ሎሚ ዝነግረኪ ንዝቐርቡኺ ኣወዳት ትፍትንሉ ኣርባዕተ መንገድታት እዩ። ገዛእ ርእሱ ዘኽብር፣ ገዛእ ርእሳ ተኽብር፣ ጥዑይ ሓዳር፣ ጥዕና ዘለዎ ቤተሰብ ክትምስርት ትደሊ ጓል፣ ንዝቐረባ ወዲ ብፍጹም ከይፈተነት ገዛእ ርእሳ ኣይትህብን እያ። ንዝቐረበኪ ወዲ ሓቀኛ ይኹን ወይ ብህይወትኪ ዝላገጽ ይኹን ወይ ድማ ግዜ መሕለፊ ዝጥቀመልኪ ድዩ ወይ ድማ በይኑ ከይከውን ደልዩ ክተዘናግዕዮ ደልዩ ንምፍላጥ ብምንታይ ከተረጋግጺ ትኽእሊ? ክትጉድኢ የብልክን። ጓል ኣንስተይቲ እንተ ተጎዲኣ ቤተሰብ ይበላሸው፣ ደቅኺ ብጥዕና ኣይዓብዩን። ኣእምሮኺ ልክዕ ተዘይኮነ ድማ መደብኪ፣ ሕልምኺ ኣይገሃድን እዩ። ህይወትኪ ደው ከም ምባል እዩ ዝቑጸር። ትኽክለኛ ዘይኮነ ሰብ ተመርዒኺ ማለት እዩ። ብዙሓት ሰባት ህይወቶም 80 ሚእታዊት ዝበላሸው ትኽክለኛ ዘይኮነ ሰብ ናብ ህይወቶም ምስ ዝኣቱ እዩ። ስለዚ ሎሚ ሓዳርኪ፣ መጻኢኺ ኩሉ ጽቡቕ ዝኸውነሉ መንገዲ፣ ንዓኺ ዝኸውን ትኽክለኛ ወዲ ትረኽብሉ ኣርባዕተ መንገድታት ክነግረኪ እየ። እንቋዕ ናብዚ ቻነል ብደሓን መጻኹም እንዳበልኩ፣ ኣብዚ ቻነል ሓደሽቲ እንተለኹም ሳብስክራይብ ክትገብሩ፣ ነቲ በብግዜኡ ዝፍነወልኩም ቪድዮታት ብቐሊሉ ንምርካብ ድማ ነታ ናይ ቃጭል ምልክት ጠውቕዋ ኢኹም። ሰናይ ምክትታል። ቀዳማይ፣ ናይ ደቂ ተባዕትዮ ኣተሓሳስባን ኣቀራርብኡ እንተዘይፈለጥኪ፣ ኣየናይ ወዲ እዩ ጥዑይ፣ ኣየናይ ወዲ እዩ ሕማቕ ምፍላይ ክጽግመኪ እዩ። መጀመርያ ሓደ ወዲ ናብ ህይወትኪ ክትእትዊ ከለኺ፣ ወዲ ከመይ እዩ ዝሓስብ፣ ከመይ ስጉምቲ ይወስድ ዝብሉ ሕቶታት ጽቡቕ ጌርኪ ምርዳእ ኣለኪ። ተዘይኮነ ኣወዳት ኩሎም ሕማቓት እዮም ወይ ድማ ኣወዳት ኩሎም ጥዑያት እዮም ኢልኪ ብዙሕ ክትጉድኢ ኢኺ። ብዙሓት ደቂ ኣንስትዮ ዝጉድኣሉ ምኽንያት ድማ ቀልጢፈን ስለ ዝውስና እየን። መጀመርያ ትርእዮ ነገር ኣስተውዒልኪ መርምርዮ። መጀመርያ ክቐርበኪ ከሎ ጥዑይ ሰብ ክመስል ይኽእል እዩ። ጽቡቕ ነገር ክትርእይሉ ትኽእሊ ኢኺ። በዚ ድማ ጽቡቕ ስምዒት ክህልወኪ ይኽእል እዩ። ምስኡ ብሓባር ግዜ ክተሕልፊ ከለኺ ደስ ክብለኪ ይኽእል እዩ። ግን ኣብ ሓጺር ግዜ ምውሳን የብልክን። ኣብዛ ሓጺር ግዜ ጥዑይ ወይ ሕማቕ ሰብ እዩ ክትብሊ ኣይትኽእልን ኢኺ። ሓደ ወዲ ምስ ትቐርብዮ ክትሰምዕዮ ትደልዪ ነገር ጽቡቕ ገይሩ ክነግረኪ እዩ። ክትርእይዮ ትደልዪ ነገር እውን ከርእየኪ እዩ። ስለዚ ንስኺ ልክዕ እቲ ትደልይዮ ምስ ትረኽቢ ፐርፌክት ወዲ እዩ ትብሊ። ንሱ ግን መደቡ ንዓኺ ንምእማን ክኸውን ይኽእል እዩ። ጓል ሰብኣያ ተፍቅር፣ ሰብኣያ ድማ ንሰበይቱ የፍቅር ኣይኮነን ድዩ? ስለዚ ንኸተኽብርዮ ትኽእሊ ድማ ዝድግፈኪ እንተኾይኑ እዩ። ንሱ ንዓኺ ፍቕሪ ዘይብሉ፣ ሓቀኛ መንነት ዘይብሉ፣ ከመይ ጌርኪ በዓልቲ ቤቱ ክትኮኒ ትኽእሊ? ንኸተኽብርዮ ዘየፍቅደልኪ ወዲ፣ ንሱ ብብዙሕ ንዕቐትን ሓሶትን እንተቐሪብኪ፣ ንስኺ ኣኽቢርኪ ጥዕይቲ በዓልቲ ቤት ክትኮንሉ ኣይትኽእልን ኢኺ። ስለዚ ዋላ እውን ብፍቕሪ ናቱ ሕመሚ፣ ዋላ ኣነ ዝበለ ጽቡቕ ወዲ ኩለን ዝደልየኦ ይኹን ክትፍትንዮ ግድን እዩ። ትፍትንሉ ምኽንያት ድማ ናብ ህይወትኪ ክኣቱ ስለ ዝኾነ እዩ። እስኺ ዝተኸበርኪ ጓል ኢኺ፣ ትፍተዊ ጓል ኢኺ። ጌና ብዙሓት ጽቡቓትን ዘኽብሩኽን ወለዶ ትፈጥሪ፣ ናይ ፈጣሪ ዕላማ ኣብ ውሽጥኺ ዘለኪ። ስለዚ ናብ ህይወትኪ ብቐሊሉ ማንም ክኣትዉ ኣይክእሉን እዮም። ከይተፈተነ ብፍጹም ናብ ህይወትኪ ከይተእትዊ። ሓደ ሓደ ግዜ ከማን ሜካፕ ወዲ ሜካፕ ቅድሚ ምግባርና ነቲ ኣብቲ ነገር ተጻሒፉ ዘሎ ኢንፎርሜሽን ጽቡቕ ጌርና ኢና ነንብቦ፣ ወይ ድማ ኣብ ንእሽተይ ክፋል ቆርበትና ኢና መጀመርያ ንፍትኖ። ካብ ምንታይ ተሰሪሑ፣ ዝጓዳእ ኬሚካል ኣለዎ ዶ እንዳበልና ኢና ነጻርዮ። ንምንታይ ሱቕ ኢልና ኣብ ገጽና ዘይንለኽዮ? ልክዕ ድማ ህይወትኪ ከምዚ እዩ። ብጣዕሚ ዓቢ ዋጋ ኣለዎ። ንስኺ ገዛእ ርእስኺ ምስ ተኽብሪ፣ ገዛእ ርእስኺ ዋጋ ምስ ትህቢ፣ ናባኺ ዝመጽእ ሰብ ምምዛን ናይ ግድን እዩ። ካልኣይ ትፍትንሉ መንገዲ ገዛእ ርእሱ ናይ ምግዛእ ዓቕሚ ኣለዎ ድዩ ዝብል እዩ። ሓደ ሓደ ኣዋልድ ነወዳት በቲ ዘለዎም ዝና፣ ሽም፣ መልክዕ፣ በቲ ዘለዎም ዓቕሚ ብጣዕሚ ተሳሒበን ብሓደ ግዜ ገዛእ ኣካላተን ይህባ። ሽዑ እቲ ወዲ ዝደልዮ ነገር ረኺቡ፣ ንግዜኡ ኢንጆይ ገይሩ ገዲፍወን ምስ ከደ ብጣዕሚ ይጉዳእ እሞ ደጊመን ናብ ካልእ ሰብ ምቕራብ ይጽገማ። እዚ ዝኾነሉ ድማ ነቲ ናይ ሓጺር እዋን ስምዒትኪ ተኣማሚንኪ፣ ብደጋዊ ስሕበት ዝረኣኽዮ ተኣማሚንኪ ጥራይ ገዛእ ርእስኺ ምስ ትህቢ እዩ። በዚ እዩ ድማ ገዛእ ርእሱ ክገዝእ ይኽእል ዶ? ምሳኺ ንምድቃስ ጥራይኪ ክገብረኪ ጥራይ ድዩ እቲ መደቡ ወይስ ብዛዕባኺ ምፍላጥ ይደሊ እዩ? ናብ ህይወትኪ ኣትዩ ሓደ ኣካል ክኸውን ይደሊ ድዩ? እንታይ ዓይነት ሰብ እዩ እዚ ትፈልጥሉ? ገዛእ ርእሱ ምግዛእ ምስ ዝኽእል ምስ ትኣምንዮ እዩ። ምስ ቀረብኪ ሓደ ክልተ ግዜ ድራር ጋቢዙ ብሓንሳብ ንደቅስ ዝብል ተኾይኑ ኣብ ሓደጋ ኣለኺ ማለት እዩ። ካብቲ ንዓኺ ንምፍላጥ ናብ ጾታዊ ፍትወት ብጣዕሚ ዝህወኽ እንተኾይኑ እዚ ትኽክለኛ ወዲ ኣይኮነን። ሓላፍነት ከይወሰደ ኣካላትኪ ክትህቢ የብልክን። ኣነ ናተይ ዝኾነ ፕሪንሲፕል ኣለኒ። ሕጂ ኣብዚ ግዜ እዚ ምሳኻ ክድቅስ ኣይደልን። ናተይ ግዜ ኣለኒ ኢልኪ ምስ ትነግርዮ ነዚ ግዜኺ የኽብሮ እየ፣ ኣተሓሳስባኺ የኽብሮ እየ። ምሳኺ ብሓባር ክነብር ጥራሕ እየ ዝደሊ እምበር ንጾታዊ ፍትወት ኣይኮነን ዝብለኪ እንተኾይኑ ግዜ ክትህብዮ ትኽእሊ ኢኺ። እንተዘይኮነ ግን ናትኪ መደብ ከይተረድአ እንታይ ዓይነት ኣተሓሳስባ እዩ ዘለኪ? ከም ናይ ቀደም ድዩ ኣተሓሳስባኺ? ብሓንሳብ ከይደቀስና እሞ ከመይ ክንፋለጥ ኢና? ከመይ ገይረ ክፈልጥ ዝብለኪ እንተኾይኑ ቻው ምባል እዩ ዘለኪ። ናይ ጾታዊ ፍትወቱ ክቆጻጸር ዘይክእል ወዲ ሎሚ ኣፍቃሪኺ ኮይኑ ጽባሕ ድማ በዓል ቤትኪ ምስ ኮነ ጸኒዑ ኮፍ ዝብል ይመስለኪ ዶ? ሽዑ ንሽዑ ምሳኺ ተላልዩ ምሳኺ ክድቅስ ዝሓተኪ እንተኾይኑ ምስ ካልኦት ኣዋልድ እውን ከምዚ ዓይነት ልምዲ ኣለዎ ማለት እዩ። ከምዚ ዓይነት ልምዲ ዘለዎ ድማ ኣብ ሓዳር ኮይኑ ናትኪ ጥራይ ክኸውን ኣይክእልን እዩ። ምስ ዝረኣያ ጓል፣ ምስ ዝፈተዋ ጓል ጾታዊ ርክብ ክገብር ዝደሊ ወዲ ተኾይኑ ገዛእ ርእሱ ክገዝእ ዘይክእል ወዲ እዩ። ከምዚኦም ዓይነት ኣወዳት ከመይ ጌርኪ ኢኺ ናትኪ በዓል ቤት ክትገብርዮ ትኽእሊ? ዘይዓበየ፣ ገዛእ ርእሱ ክገዝእ ዘይክእል፣ ቁም ነገር ክሓስብ ዘይክእል ወዲ እሞ ናተይ ሰብኣየይ ክኸውን ኣይክእል። ንዓይ ዝግባእ ኣይኮነን ኢልኪ ተኣሚንኪ ናይ መጀመርያ ፈተና እዚ እዩ። ሳልሳይ ትፍትንሉ መንገዲ ድሌታትኪ ብምንጋር ንሱ ንዓኺ ናይ ምሕጋዝ ዓቕሚ ከም ዘለዎ ወይ ድማ ንዓኺ ናይ ምድጋፍ ድሌት ከም ዘለዎ ምፍታን እዩ። ብዙሓት ሰብ ሓዳር ደቂ ኣንስትዮ ሕልሚ ኣለወን፣ ራኢ ኣለወን። ከየግሃድኦ ዝተርፋሉ ምኽንያት ሰብኡተን ሙሉእ ደገፍ ወይ ናይ ምሕላይ ልቢ ስለ ዘይብሎም እዩ። መጀመርያ ክትራኸቡ ከለኹም ነዚ ተዘይኣስተውዓልክሉ፣ ብጥበብ እንተዘይፈተንክዮ ዳሕራይ ትጠዓስሉ እዩ ዝኸውን። ሕልምኺ ራኢኺ ኩሉ ንዕኡ ኣይግድሶን እዩ። ንዓኺ ዝምልከተኪ ቆልዑት ትወልድሉ፣ ጸብሒ ትሰርሕሉ፣ በቃ ናትኪ ሕልምኺ ራኢኺ ኣይግድሶን እዩ። ግን ናይ ብሓቂ ቆልዑት ምዕባይ ናትኪ ጥራይ ሓላፍነት ኣይኮነን። ፈጣሪ ኣብ ውሽጥኺ ዘቐመጦ ሕልሚ ራኢ ኣሎ። ካብ ግዜ ቁልዕነትኪ ጀሚሩ ወይ ድማ ካብ ግዜ ንእስነትኪ ጀሚሩ ከምዚ ዓይነት ጓል እየ ክኸውን፣ ከምዚ ክገብር እየ ዝብል ሓሳብ ናብ ልብኺ ዝመላለስ ዝነበረ፣ ነዚ ሕልሚ እዚ ክተውጽዮ ዝድግፈኪ፣ ለይትን መዓልትን ዘተባብዓኪ እንተኾይኑ፣ ናትኪ ሕልምን ናቱ ሕልምን ኣብ መፈጸምታ ይበጽሕ። ደቅኺ ዝኾርዑልኪ ኣደ ትኾኒ። ብፍጹም ተመርዒኺ ቆልዓ ምዕባይ ጥራይ እዩ ዝኸውን ስራሕኪ ዝብል ሓሳብ ኣይትቀበሊ። እዚ ዘጋጥም ሰብኡት ኬርለስ ምስ ዝኾኑ ወይ ኣብ ኣንስቶም ምሕሳብን ምድጋፍን ደው ምስ ዘብሉ እዩ። ንዓኺ ንምሕጋዝ፣ ራኢኺ ንምዕዋት፣ ሰበይቱ ኣብ ላዕሊ ክትወጽእ ዝደሊ ወዲ እንተዘይኮነ፣ መልክዑ፣ ቁመንኡ፣ እቲ ዘለዎ ዝናን ሽምን፣ እዚ ኩሉ ንዓኺ ወላ ሓንቲ ክገብረልኪ ኣይክእልን እዩ። ሕልምኺ ተቐቢሩ፣ ትደልዮ ነገር ኩሉ ከም ትኪ በኒኑ ክጠፍእ እዩ። ነዚ እዩ ኸኣ ብዙሓት ደቂ ኣንስትዮ ዘይሕጉሳት ዝኾና። ንስኺ ብርትዕቲ ጓል፣ ሓያል ኣደ ክትኮኒ ትኽእሊ፣ ሕልምታትኪ ምስ ዝገሃድ እዩ። ሓያል ወዲ እንተኾይኑ፣ ንዝመጽእ 10 ዓመት ኣበይ ከም ትበጽሒ ብሓንሳብ ምሳኺ ኮይኑ ምሕሳብ ይደሊ። ገለ ነገር ምስ ትደሊ ክሕግዘኪ፣ ክድግፈኪ ድሉው እዩ። ከምዚ ዓይነት ሰብኣይ እዩ ዘድልየኪ። ሓደ ሓደ ኣወዳት ናታቶም ክራይቴርያ ክህልዎም ይኽእል እዩ። ኣይ፣ ኣነ ኣነ ትብል ጓል ኣይደልን እየ። ኣነ ሙዚቀኛ ጓል ኣይደልን። ከምዚ ተኾይኑ ዕላማኣ ምስኣ ክነብር ኣይደልን እየ ዝብሉ ብዙሓት ኣለዉ። ናትኪ ሕልሚ ቀቢሩ ከትርፎ ዝደሊ ወዲ እንተኾይኑ፣ ናትኪ በዓል ቤት ክኸውን ኣይክእልን እዩ። ንስኺ ብፍቕሪ ትእዘዝዮ፣ ትድግፍዮ። ንሱ ድማ ዝሓልየልኪ፣ ዝሓስበልኪ ሰብኣይ ምስ ዝኸውን እዩ። ንሱ ዝደልያ ጓል ዘይኮነት፣ ናትኪ መንነት ተቐቢሉ፣ መንነትኪ ተረዲኡ፣ ልክዕ ከምቲ ናቱ ሕልሚ ክገሃድ ዝደልዮ፣ ናትኩም ብተመሳሳሊ ከምኡ ክገሃድ ዝደሊ፣ ንስኺ ሕጉስቲ ክትኮኒ ዝጽዕር በዓል ቤት እዩ ዘድልየኪ። ናትኪ ሕልሚ ጥራይ ኣይኮነን፣ ናይ በዓል ቤትኪ ራኢ ናትኪ ራኢ እዩ። ናትኪ ራኢ ድማ ናይ በዓል ቤትኪ ራኢ እዩ። ምኽንያቱ ብሓዳር ትቋረንሉ ምኽንያት ሓደ ምዃን እዩ። ነዚ ራኢ ንምግሃድ እዩ። ንሕልሙ ንስኺ ምስ ትሕግዝዮ፣ ንሕልምታትኪ ንሱ ምስ ዝሕግዘኪ፣ ሕጉስ ሓዳር፣ ጥዕና ዘለዎ ቤተሰብ ምምስራት ትኽእሉ። ራብዓይ ትፍትንሉ መንገዲ ንሕቶታትኪ ክምልስ ከም ዝኽእል ምፍታን እዩ። ንኣብነት፣ መጀመርያ ግዜ ምስ ትራኸቡ፣ ገለ ሻሂ ወይ ምሳሕ ክጋብዘኪ ይኽእል እዩ። ኣብዚ ሰዓት እዚ እንዳተሰከፍኪ ስቕ ካብ ትብሊ፣ ሕቶታት ሕተትዮ። እንታይ ዓይነት ሰብ ኢኻ? እንታይ ዓይነት ስራሕ ኢኻ ትሰርሕ? ቤተሰብካ ከመይ ዓይነት እዮም? ንዝመጽእ 10 ዓመት እንታይ ዓይነት ወዲ ክኸውን እየ ኢልካ ትሓስብ? ከምዚ ዓይነት ሓያል ሕቶታት፣ መሰረት ዘለዎም ሕቶታት ምሕታት ትኽእሊ ኢኺ። ልክዕ ከምዚ ዓይነት ሕቶታት ምስ ትሓትዮ፣ ካልእ መዓልቲ ንዛረበሉ እዚ ገለ ዝብል ተኾይኑ፣ ወይ ድማ ብሕቶኺ ደስ ስለ ዘይበሎ ፖሊስ ዲኺ ዝብለኪ እንተኾይኑ፣ ምጥርጣር እዩ ዘለኪ። ንሕቶታትኪ ብርእሰ ምትእምማን ደስ ኢልዎም ዝምልሶም እንተኾይኑ፣ ራኢኡ ዝፈልጥ፣ መንነቱ ዝፈልጥ፣ ሓቀኛ ትኽክለኛ ወዲ እዩ። ካብ ሕቶታትኪ ክሃድም ዝፍትን ወይ ድማ ናይ ሰነፋት መልሲ ዝምልስ እንተኾይኑ፣ እንደገና ደጊምኪ ከይትረኽብዮ። ናይ መወዳእታ ትፍትንሉ መንገዲ ኣብ ናይ ግዜ ከይዲ ብምርካብ፣ ብምዕላል፣ ብሓንሳብ ናብ መዘናግዒ ቦታ ብምኻድ፣ ኣብ ፍቕራዊ ህይወትኩም ምሳኺ ምዃኑ ዕረፍቲ ሰላም ዝስምዖ እንተኾይኑ ምዕዛብ እዩ ዘለኪ። ሓደ ሓደ ኣወዳት ምስ ኣዋልድ ናይ ፍቕሪ ዝምድና ጀሚሮም ነዊሕ እዋን ብሓንሳብ ጸኒሖም፣ ግን ከኣ ሰላም የብሎምን። ኩሉ ግዜ ካልእ ኣማራጺ ይሓስቡ። ምሳኺ ሙሉእ ግዜኡ ከሕልፍ ኣይደልን እዩ። ምኽንያቱ ጌና ኣይወሰነን ዘሎ። ንዓኺ የፍቅረኪ ድዩ ኣየፍቅረክን ርግጸኛ ኣይኮነን። ከምዚ ዓይነት ወዲ ምሳኺ ዕረፍቲ ተዘይተሰምዖ ርግጸኛ ክትኮኒ ኣይትኽእልን ኢኺ። ኣብ ሓደ እዋን ቴሌፎኑ ዓጽዩ ካልኣይ ግዜ ከም ዘይትረኽብዮ ክስወር እዩ። ምኽንያቱ ሙሉእ ብሙሉእ ስለ ዘይወሰነ እዩ። ነዚ ወዲ እዚ ብምዕዛብ ክትፈልጥዮ ትኽእሊ ኢኺ። ምሳኺ ኮይኑ ይስልችዎ፣ ብቴሌፎን ምስ ዓሰርተታት ኣዋልድ የዕልል፣ ወይ ድማ ክወጽእ ጥራይ ይደሊ። ገለ ካባኺ ዝሓብኦ ነገር ኣሎ። ንኣብነት ቴሌፎን ዘይምግዳፍ፣ ተሓቢእካ ቴክስት ምግባር፣ ገለ ዝኣመሰሉ። እዚ ልቡ ሙሉእ ምሳኺ ስለ ዘይኮነ ሃሰው እንዳበለ እዩ። ልቡ ዘይዓርፈሉ እንተኾይኑ ንዓኺ ከም ዘይከውን ክትጠራጠሪ የብልክን። ኩሉ ነገሩ ግልጺ ኣይገብረልክን እዩ። የዕሩኽቱ መን እዮም? መሓዙቱ በዓል መን እዮም? ትፈልጥዮ ነገር የብልክን። ነዚኦም ዝረኣናዮም ነጥብታት ኣስተውዕልሎም። ዝቐረበኪ ወዲ ኩሉ ናትኪ ኣፍቃሪ፣ ናትኪ በዓል ቤት ክኸውን ኣይግብኦን እዩ። ከይፈተንክዮ ብፍጹም ገዛእ ርእስኺ ከይትህቢ። ንስኺ ዝተኸበርኪ ድንቂ ዝኾንኪ ጓል ኢኺ። ፈጣሪኡ ዝፈርሕ፣ ህይወቱ ብመደብ ዝመርሕ፣ መስተውዓሊ ወዲ ጥራሕ እዩ ዝግብኣኪ።